سلام تنهابلنا خبركم تخطاتلتي بويا ميديا حزب ኤርትራ أوجتنا وزان نقوداي هاجرو أو واقع داغا زيئتو هيوتون مغفالون دحر زيبل تبع حزب مخوانو بقبري زمسكريو تاريخ تقارلو حزب ኤርትራ كاب بحر بجلفا أبزرستو قوام مدبنا زتفلاليو في السامتات وشتا هاجر زترغو زتفلاليو زانتاتات كنقرم مقناينا زفلتيو ኤርትራዊ أبزهالو هاليو أمباسادر هاجرو سلزخونه أوصا زنبر حزبناون كاب تقطاو برتاو قالس بزيف اللقونتات وترو بفلاي دما أورار ويان زفصمو دبلوماسياوي تغادلو عب ግምት ዝዋሃቦዩ ንለው እምባር ሸውዓተ ለይትን መዓልትን ብዝብል አርስቲ ኤርትራውያን ነበርታ ዓዲ እንግሊዝ ኖራር ወያነ በመቋም ምስደገፍቲ ወራር ወያነ ኣብ ልዕሊ ኤርትራ ክሳብ ምትህራም ዝበጽሕ ረጽም ዘካየድሉ ሰላማዊ ሰልፊ መኸተ ኣብ ዘርእስቱ መጽሓፍ ኣሕተምት ሕድሪ ዝሰፈረ ዛንታይና ሒዝናልኩም ቀሪምና ዘለና نبويا ميديا سابسكرايب شير لايك ناغبركم مدبنا تكتاتلو بخبري نعدم تركتان لبن هاجري احنا نسخن تركتان لبن عدي ماما ايه شوعت معلتن ليتن سلام وصل في إرتراويان أب لندن صحافي إفريم هبتتسن أنبابي الأول قرماي زرعي فرغر إرترا مبقل متكل إرترا حلاقة كبري روحي بعلان جانسا غلفات عمري سوني إسرانكل تنقنبوت كل تشيح حنت مربب حبريت عد انجليز ኤርትራውያን ኣብ ለንደን ተቃውሞኦም يسمعوا ኣብ ትሕቲ ዝብላርስቲ ኣብ ዘርግሓቶ ዜና ምንቅስቃስ መካይን ማእከል ለንደን ብሰንኪ ወራር ኢትዮጵያ ኣብ ልዕሊ ሃገሮም ዝቃወሙ ኣሽሓት ኤርትራውያን ሰልፈኛታት ተዓጽዩ ሰልፈኛታት ካብቲ ዝፍቀደሎም ሜዳ ፓርላማ ማለት ፓርላመንት ስኩዌር ጥሒሶም ብምሕላፎም ምስ ፖሊስ ኣብ ጎንጻኣትዮም ሰልፈኛታት ፍትሒ ንደሊ ብምጭራሕ ሕብራት ሃገራት ስጉምቲ ክወስድ ጸዊዖም ሶኒ ጎደና ፓርላማ ብክልተ ሸነኹ ተዓጽዩ ዒሉ እንተኾነ ፖሊስ ንሰልፈኛታት ክብትን ዝወሰዶ ቀጥታው ስጉምቲ የለን ሰልፈኛታት ኖራር ኢትዮጵያ ፋይናንሳዊ ሓገዝ መሃብ ደው ይበል ሕብራት ሃገራት ኣብ ኮሶቮን ኩዌትን ስጉምቲ ወሲዱ ስለምንታይ ኣብ ኤርትራ ኣጽቂጡ ዝብል ጭርሖ ዝተጻሕፎ ታቤላታት ዘርጊሖምን ባዑታ ጨዲሮምን ወያነ ቃልስን ቃንዛን 30 ዓመታት ረሲዖም دوب ساقيروم مريت إرترا مسوررو حنخ فدي زينة على زيقا عينبرن معكنات زينة وصائي ساقعويان بمحاز نتخونتات بزنبوع عين زرقا بمنبارنون اتوما وصاز قمتو إرتراويان بتن معكنات زينة كنا وصون بزيتا قبر حبري تخدنا قرون ترأيو دحر ورار ويانا أبارنتو ويانا بعرزا بلوم عدغالاتيوم زبل كالي زيتي تشبت حبري تاسل استقاوحي مملسو زنهر مملسو زحن الندري تفترة أبتو أنتي أم منجست إنجليز حلافة ربيز أفريقيا زنبرة حجي حلافة يوزولو وغن وسيدو أنصار إرترا حماق تزاريبو بمنبارو إرتراويان قبل عليو كتور صلقي بمحضار السبزي كل كوتا اللو زبل سمعتنا بروم سلزخونة بستفر علي من قدي إغرتاق حتتن مبريك هبالون تقالسو سنوي إسران كلتن قنبوت كل تشحخا نقولو أنصار إرتراويان نستقبلن نستبهالن التغيير التقانن كالي مرداتا اتفترن على تكونات أبقودنا داونين لندن يبل أبال إمباسي إرترا أبعد إنجليز نبرة تجاني خالد بزعبات فسامة غذكر كله كنياتو سراويت إثيوبيا كاميازيا خلتش جميرو أبل علي إرترا متنسفح سالساي ورار زخفتو اللي ينيرو مغتا نايتي أبستفر علي كورنعات علم زغمت إرتراوي معر مغتا حيلتات مكل خالو أبزل على ترزبت سحو نمخبار لأولاونت بزيك أدمخونت الجيجو سبسيبو
ነተወራር ብምምካት ንማሕበረሰብ ዓለም ዳግማይ ጽንዓት ኣብ ዕላማን ፍቕሪ ሃገርን ዘርአየሉ እዋን እዩ ሳልሳይ ወራር ወያነ። ስርዓት ወያነን ደገፍቱ ምዕራባውያን ሃገራትን ዝፍንዎ ዝነበሩ ሓያል ፕሮፓጋንዳው ዘመተ ኣብ ህዝቢ ቀሊል ጽልዋ ኣይነበሮን። ስለ ዝኾነ ብዛዕባ እቲ ወራርን ብማዕከናት ዜና ዝፍኖ ዝነበረ ስነ ኣእምራዊ ኩናትን ንምብዳህ ቤት ጽሕፈት ኤምባሲ ኤርትራ ኣብ ለንደን ዳርጋ ን24 ሰዓታት ተኸፊቱ ኣብ ህሉ ኩነታት ሃገርን ምዕባለታቱን ኣተኲሩ ንህዝቢ ኣማእዛነ ሓበሬታ ኣብ ምሃብ ተጸምደ። ኣባላት ዝተፈላለየ ውዳበታት ናይቲ ኤምባሲ ሰሚናራትን ጎስጓሳትን ብምድላው ህዝቢ ካብቲ ዝላባዕ ዝነበረ ቤላቤሎ ንኽድሕንን መኸትኡ ንኽሕይልን እዋናዊ ሓበሬታ ከም ዝረክብ ገበረ። እዚ ከምዚ ኢሉ እንከሎ ሐሙስ 18 መጋቢት 2000 ነቲ ብማዕከናት ዜና ዓለም ዝተፈነወ ሻቕሎትን ጽንዓትን ህዝቢ ኤርትራ ሰማይ ዘዕርግ ምትሓዝ ባረንቱ ብሰራዊት ወያነ ኣመልኪቱ መብርህ ክህብ ኣምባሳደር ግርማይ ገብረ ማርያም ኣብ ኣዳራሽ ግሪንፊልድ ለንደን ሰሚናር ኣካየደ። እቲ ብዝተፈላለያ ማዕከናት ዜና ዝፍኖን ዝትንተንን ዝነበረ ዘመተታት ሰራዊት ምክልኻል ኤርትራ ይሰዓር ኣሎ፣ ሰራዊት ኢትዮጵያ ይግስግስ ኣሎ ዝብል ንኹሉ ኤርትራዊ ዘሰንበደን ኩሉ ዓይነት ሃገራዊ ስምዒት ዘለዓዓለን ነይሩ። ኣምባሳደር ግርማይ ንወታደራዊ ሜላን ኣተሓዛን ሰራዊት ኤርትራ ብሰፊሑ ዝዳሰሰ መደረ ብምቕራብ ህዝቢ ከም ወትሩ ኣብ መኸትኡ ክጸንዕ ተስፋ ዘስንቕ መብርህ ሃበ። ኣብቲ ኣኼባ ነድሪ ኣኼበኛታት ናብ ዝለዓለ ጥርዙ ብምብጽሑ ገለ ክሳዕ ናብ ኤርትራ ኣትዮም ኣብ መሳርዕ ሓይልታት ምክልኻል ኤርትራ ክስለፉ ድልውነቶም ኣረጋገጹ። ንምክልኻል ሃገር ንበቆ የለን ካብ ዝብል መትከል ዝተበገሰ ወፍያ ኣብቲ ኣጋጣሚ ጥራይ ክሳብ ፍርቂ ሚልዮን ፓውንድ ተበርከተ። እታ ኣኼባ ክዛዘም ገለ ደቓይቕ ምስ ተረፎ መንእሰያት ሰሜን ለንደን ርኢቶ ኣለና በሉ። መንእሰይ ብርሃነ ሰመረ ነቶም መንእሰያት ወኪሉ ኣብ ዝሃቦ ርኢቶ ንዕለት 19 ግንቦት 2000 ገለ ደገፍቲ ወያነ ኢትዮጵያውያን ተቐማጦ ለንደን ንወራር ወያነ ኣብ ልዕሊ ኤርትራ ዝድግፍ ሰላማዊ ሰልፊ ኣብ ጎደና ዳውኒን ከካይዱ ወጢኖም ኣለዉ። ስለዚ ንሕና ኤርትራውያን ኣብቲ ቦታ ተረኺብና ንዘይፍትሓዊ ወራር ወያነ ዘለና ተቃወሞን ማሕበረሰብ ዓለም ብፍላይ ድማ መንግስቲ ዓባይ ብሪጣንያ ነቲ ኹናት ክኹንንዎ ጽውዕ ሰላማዊ ሰልፊ ክንውድብ ኣለና በለ። እቲ ጻውዒት ወኒ ብዙሓት ኤርትራውያን ዘበራበረን ሓላፍነት ዘሰከመን ነይሩ። ኣይደንጎይን እቶም መንእሰያት ኣብ ክልተ ጉጅለ ተወደቡ። መንእሰያት ሰሜን ለንደን ኣብ ሜዳ ትራፋልገር፣ መንእሰያት ደቡብ ለንደን ከዓ ኣብ ዌስት ሚኒስተር ተኣኻኺቦም ዓርቢ 19 ግንቦት 2000 ሰዓት 7 ፈረቓን ናይ ንጎ ክራኸቡ ቆጸራ ሓዙ። እቲ ኣኼባ ብዝኽረ ሰማዕታት ረዚን ሕድሪ ኣሰኪሙ ተዛዘመ። እቲ ህዝቢ ብኣካል ዳኣ ነናብ ዋኒኑ ኸይዱ እምበር ብመንፈስን ሕልናንሲ ኣብ ሃገራዊ ጉዳይ እዩ ነይሩ። ኤርትራ ናደይ ወላዲተይ ኤርትራ ማማ ማማ ኤርትራ ጉላያ ፍለም ክብረተይ ፈለማ ዓደይ ዓደይ ማማዬ ዓርቢ 19 ግንቦት 2000 ተስዓ ዝኾኑ መንእሰያት ሰሜን ለንደን ካብ ጉጅለ ባህሊ ዮሃና መጉልሒ ድምፂ ወሲዶም ካብ ሰዓት 7 ፈርዓን ክሳብ ሰዓት 8 ኣብ ቦታ ቆጸራ ተረኸቡ። እቶም 50 ዝቁጽሮም መንእሰያት ደቡብ ለንደን ብወገኖም ባንዴራ ኤርትራ እናንበልበሉ ካሜራ ዓጢቖምን ኣብ ሰዓቶም ኣብ ቦታ ቆጸርኦም ተኣኻኸቡ። እዘን ክልተ ጉጅለታት ካብ ሰዓት 9 ፈርዓን ቅድሚ ቀትሪ ኣንፈተን ብሓባር ናብ ጎደና ዳውኒን ኣቕንዓ። ጎደና ዳውኒን ኣፍቂድካ ሰላማዊ ሰልፊ ክትገብረሉ ትኽእል ክፋል ከተማ ለንደን እዩ። ኣብቲ ቦታ ቴንዳ ዘርጊሕኻ ክትቃወሙን መን ኢኻ ዝብለካ የለን። ንሕና ግን ንጎደና ዳውኒን ብምልኡ ክሳብ ህንፃ ሚኒስትሪ ጉዳያት ወፃኢ ዓዲ እንግሊዝ ብኽልተ ጫፋቱ ብምዕፃው ነቲ መንግስቲ ካብ ምስራሕ ኢና ዓጊትናዮ። ተሓልፍ መኪና ትኹን ናብ ስርሑ ዝኣቱ ሓላፊ ኣይነበረን። ለንደን ጫውጫው ኢላ። እቲ ጎደና ደቡባዊ ክፋል ምስ ማእከል ለንደን ዘራኽብ ናብ ህንፃ ባይቶ ብሪጣንያ ዝወስድ ዓብን ኣገዳስን ጎደና እዩ።
معرة ورار ويانز فطرو ندري أم منجست إنجليز حلاف تربيز أفريقيا زنبرة حجي حلاف سلف يزولو بزعبا قداي إرترا زي الليون أدلوز ملؤن زربات صاريبو ومنبارو كرم كتصفح كالناس حنيروه نشو عتا معلتن ليتنز قد الحيال سلام وصل في إرتراويان نبرت لندن مبعر أب تاريخ تاختما سالساي زعابي بزي فقاد استعنقدن حيال نوصز فترن ببزح سب تساتفوني نيرو بمبال زخرو يقلس أتو محمد رمضان علي نبار لندن أب قدنا داونين نويانا زلوم دقف كقلصو زمرسو سلستميت سغنو إتيوبياوان سلفنياتات بغلت بوليس إنا تحلو أب قدنا داونين يتأخاخبو نبرو من سايات سمين لندن أبتبوتا بتصحيهم بانديرا إثيوبيا إنام بلبلو زجدرو إثيوبياوان مسرأيو كقوتاز روزي كألو ندار سمعت ورروم كما قصبت نتن بانديراتات تسغيلو لنز نبال الزنقتات من منزعهم نتم سلفنياتات وسنيلهم تسهالوهم اتخستت هاند بتاوي أو أزيو حدسر وان زقات أمن زتقوهارن بمنبارو اتوم أب حلواز نبرو أبالات بوليس عد انجليز كقوتاز رو أبزيكلو درجان خبتسح جزي وسدن اتوم بوليس أبتن قداموت وحدات دقائق أنفتن هاند بتاوي معبالتاتن ناي تخستت تفئيوهم تاي متسئنا بمنبال أي لعلي أي تحتخونو بدحرزي اتي قوفو كم اتتنكفن هبزنا درس سمعت إرتراوان كأكتو زخل دوب كم زي باللوزر أيفتس أمتات معلتات سعبه أكال استفهال حد من إسي نحد الأخ ويانا بتر حديقو إنا تسهلو دحيروم زمتصو أبالات بوليس إلكتريكاوي مدنزل زفنولو أكال بقصبت نعمريت ودقه انتخونا أزيو حيال ندرس لزنبرو بو نبو كامريت تنسيو ندقنا بتر العلو نتدقاف ويانا تسهلو بخونتاتوس تقربو بوليس ندقنا توكيسوم أدنززوو أكاله سبنتو تسنيفو سلازودقه ناب هوسبيتال توسده انتخونا نصبحيتو قدام ناب تقودنا تمليسو تقاومو قصله اتوم سعبتو يانه بونبو هزموت صنحو بوتا دقيقوم اغري اوصن بمالت هدما جمرو قال خباتهم جن انصارتي كاب ايرترا من سياس سمين لندن استفنولو متقعتي ملسا قبر خبو ابز فتنولو من سيات دوب لندن بوغن وست منستر سلازركبو اتي امباغارو نابدق زبل اقرقر عرقه ابزق زيزي قصري ايرترا من سيات كاب دقيق ناب دقيق النازايده بمخادو اتقرقر الناسفحن النحيلن كيدو زعابي خفال قدنا داونين سروع عقلقلوت كاب مهاب تعناقفو قداي ايرترازك على حلو مدرخ تغيره اتي ترئيو زسنا بدان زقر رمان عبشفن زلوا بجيمس أوبراين تمرح زنبرت راديو LBC ناي لندن نابتبوتا غازيتنيا بمسداد نتوم نتقودنا زتقامو مرحة مكاين ناي متنقاقتا ملغتي أم حلالفت اتا راديو كوينات إتيو إيرترا أشحات مايل الساقيرو أبقودنا داونين بزحلو كم اون وقعوي سلامة وصل في إثيوبياوان بإيرتراوان تجاويو بلد الزينازي نتقوداي أو حتصير اوان سفيح أقلبو محبر سبع عالم كم زركب قبرو أب كتما لندن زنبرو إيرتراوان نزينا مسمعو ببسحي نابقودنا داونين وحزو عربي من قصقاس ما كاين زبز حالان سرحتنياتات من قستي كاب سرحونا بوتوم زمن سولان سلزخونت معصاو نايت قودنا أمعكنا زينا عبي أرستخونه كلو أوواني نوز نبرا إيرتراوي مرحة أوتوبسات مرحة تاكسي نايبحت مكاين سبدكوان كالو هابت أقلقلوتاتن بمسرت بتا راديو زبصحو زينا بزي وعال حدر أبقودنا داونين ترائيه بفلاي قلي إيرتراويان أمائد كيلومترات تقوعيزم أبتبوتا نتأبو نقو ناب سسرحو من ناخدو نتحابريتا خابتا راديو بزسمعو نفسنا خنقوص أصر هاي كالنان بمبال أنفتهم نابتي إيرتراوي هاقراو نتستنصبارو قلو قودانا زمرحو من إسيات بزحاز نبرو قال من إسيات كأ ناب سسرحهم بمدوال حيما اللخو سرحي أتوني زبلن كاليب مخنيت النهابو كاب سرح بخيرهم نابتو قودانا أبلو الشابو قصري إيرتراوان سلفنياتات كابا مايت ناب أشحات عرقا فرق معالتي مسكونن اتندر مماليسو مسكات سلن أبالات بوليس أبا فراس توطعو أبالات سلايان مولو عدكز عطعو أبالات حالتات ستان انجليز نقودنا داونين ورروا
ወደብቲ ናይት መደብ መን ምዃኖም ምፍላጥ ቀልጢፎም ነቶም ሰልፈኛታት ወኪሉ ሓበሬታ ክህቦም ዝኽእል ሰብ ኣብ ምንዳይ ኣተው። እቲ ዝተዋህቦም መልሲ ግን ንጹርን ሓጺርን ነበረ። ኩሉ ወዳቢ ኩሉ ተወዳቢ። ምፍርራሕ ሓዊሶም ዝሰልጦም ስለ ዘይመሰሎም ሓይሊ ክጥቀሙ ፈተኑ። ነቶም ነቲ ሰልፊ ዝመርሕዎ ዝነበሩን ንጡፋት መንእሰያት ፈፈልዮም ብኤሌክትሪካዊ መደንዘዚ ከውድቕዎምን ብኣባተር ክሳሃልዎምን ጀመሩ። እቲ መመሊሱ ሓድሽ ሓይሊ ዝውስኽ ዝነበረ ኤርትራዊ ግን በዚ ክምህ ከይበለ ተቃውምኡ ብዝሓየለ መልክዑ ቐጸሎ። እቲ ኣንጻር ደገፍቲ ስርዓት ወያነ ዝተበገሰ ምትህላኽ ንዓቶም ሰጒጉ ምስ ኣባላት ሓይልታት ጸጥታ ዓባይ ብሪጣንያ ተፋጠጥ ሰዓበ። እቶም ኣባላት ጸጥታ ዝገብርዎ ምስ ጠፍኦም ካልእ ፍታሕ ኣብ ምንዳይ ኣተዉ። ኣብቲ እዋን ሓደ ካብ ተሳተፍቲ ናይቲ ሰልፊ ዝነበረ ቲጃኒ ዝኽሩ ብኸምዚ ይገልጾ። ኤርትራውያን ኣብ ታሪኾም ኣብዚ ዝሓለፈ 20 ዓመት ኣቢሉ ሰላማዊ ሰልፊ ክገብሩ ምስ ዝደልዩ ፍቓድ ንኽሓቱ ብኣገባብ ሓደ ሰብ እዮም ዝልእኹ ነይሮም። ኣብ ኩሉ እቲ ዘካየድዎ ሰልፊ ይትረፍ ካብ ሕጊ ወፂኦም መንገዲ ዓፂኦም ከየፍቀዱ ሰላማዊ ሰልፊ ገይሮም ጽርግያውን ኣርሲሖም ኣይፈልጡን እዮም። ሕጂ ደኣ እንታይ ተረኽበ ኢሎም ኣባላት ጸጥታ እንግሊዝ ነቲ ሰላማዊ ሰልፊ ክገብሩ ምስ በደቡ ብቐጻሊ ፍቓድ ዝሓትት ዝነበረ ኤርትራዊ ኣብርሃም ኪዳነ ኣብ ምድላይ ኣተዉ። ኣብርሃም ኣብቲ ግዜቲ ኣብ ገዝኡ እዩ ነይሩ። ከይዶም ረኸብዎ። እዚ ኣብ ጎደና ዳውኒ ዝካየድ ዘሎ እንታይ እዩ? ኣነ ዝፈልጦ የብለይን። ከመይ ኣይትፈልጥን? ናይዚ ኩሉ ዓመታት ንስኻ ትመርሖ እንዲኻ ነርካ። እዚ ከምቲ ናይ ቀደም ኣይኮነን። ሎሚ ኣብ ለንደን ብብዝሒ ኤርትራዊ ኣሎ። ስምዒቱን ክብረቱን ተተንኪፉ ስለ ዘሎ ብነድሪ ዝገብሮ ዘሎ እዩ ዝብል ሓፂር መልሲ ሃቦም። ያሬድ ተስፋይ ብወገኑ ከምዚ ይብል። እቲ መኸተ በቲ ዝሰዓበ ተሃዲድ ሓይልታት ጸጥታ ቅጭጭ ከይበሎ ውዳቢኡ ብዝሓየለ መልክዑ ቀጸለ። ገለ ካብቶም ኣብ ውዕውዕ ተቃውሞን ሰልፍን እንከለዉ ማህረምትን ማእሰርትን ዘወረዱ መንእሰያት ተኽለ ባርያ፣ መሓርሓ ማሴናይ፣ ኣካለ፣ ሚካኤል ተስፋይ፣ ሰለሙን ዓይነ ስውር፣ ዓብደላ ሐሰን፣ ማይክ ዓጥልያን ብፍሉይ ይዝከሩ። እቲ ብመንእሰያት ዝተበጋገሰ ሰልፊ ኣብ ሓፂር እዋን ኣዴታት ተጸንቢረንኦ ናህሩ ኣዛየደ። ብፍላይ ከም በዓል ኣደይ ጅሮም፣ ዘውዲ ሰረቐ፣ ብስራት ስዩም፣ ኣልማስ ተስፋይ ዝኣመሰላ ኣብ መሬት ብምንክርራው ተቃወሞአን ኣርኣያ። እታ ሕሱም ናብራ ስደት ዘየንበርክኻ ኤርትራዊት ኣደ ምስ ጀጋኑ ደቃ ኣብ ሃገራ ዘርኣየቶ ኒሕ ኣብ ጎደና ዳውኒን ከተማ ለንደንን ተንጸባረቐ። እምቢ ንወራር ብምባል እተን ደቂ ኣንስትዮ ሰልፈኛታት ነቲ ሰልፊ ልዑል ኣቓልቦ ንምሃብን ኣብ ኣእምሮ ዓለም ንምስራጽን ሓደ ብልሓት ፈጠራ። ሓንቲ ዜጋ ሃለዋታ ብምጥፋእ ወደቐት። ኣምቡላንስ ተሰኪማ ድምፅን መብራህቲ መጠንቀቕታ እናወልዐትን ተዓዝረት። ደድሕሪኣ ካልእ ዜጋ ወደቐት። ኣምቡላንስ ብተመሳሳሊ እናኣወየት ከደት። ብድሕሪያውን ከምኡ ካልእ። ለንደን ብድምፂ ኣምቡላንስ ተናወጸት። ኣብ ከም ዝኣመሰለ ኩነታት ከንቲባ ለንደን ክኸውን ዝወዳደር ዝነበረ ትሬቨር ፊሊፕስ ዝበሃል ጸሊም እንግሊዛዊ ነቲ ኩነታት ብቐረባ ይከታተሎ ነይሩ። ኣፈኛ ናይቲ ፍጻመ ኮይኑ ነቶም መንእሰያት ክሕግዞም ድማ ቃል ኣተወሎም። 2-3 ግዜ ምስ ጸጥታ ይኹን ጉዳያት ወጻኢ ኣብ ዝተኻየደ ዝርርብ ከዓ ተሳተፈ። ነቲ ኣጋጣሚ ንምርጫ ኣብ ዝወዳደረሉ ድምፂ ኤርትራውያን ክኸስብ ተጠቕመሉ። ኣባላት ጸጥታ ዓባይ ብሪጣንያ እቲ ማዕበል ተቃውሞ ብቐሊሉ ከም ዘይዝሕል መሰስተውዓሉ ካልእ ሜላ ክቕይሩ ተቐሰቡ። ሲቪል ዝተኸድኑ ኣባላት ስለያ ከነዘራርበኩም እንታይ ድሌትኩም ብምባል ብናይ ምርዳእ መንፈስ ቀረቡ። እቶም ሰልፈኛታት ነቲ ሜላ ብኣግኡ ተረዲኦም ውዳበታት ብምሕያል ወከልቲ መዘዙ። ምስ ህዝቢ ተረዳዲኦም ከዓ ዝመፀ ይምጻእ ድምፆም ክሳብ ዝስማዕ እቲ ሰላማዊ ሰልፊ ክቕጽል ምዃኑ ገለጹ። እዚ ከምዚሉ እንከሎ ገለ ካብ ኣባላት ሰራዊት ሓለዋ ስኮትላንድ ያርድ ናብ ኤምባሲ ሃገረ ኤርትራ ኣብ ለንደን ብምኻድ ነቲ ኩነታት ደው ከብልዎ ዝኽእሉ እንተኾይኖም ተወከስዎም። ኣባላት እቲ ኤምባሲ ኤርትራ እዚ ሰላማዊ ሰልፊ እዚ ብኤምባሲ ዝተወደበ ኣይኮነን፣ ብኤርትራውያን ተቐማጦ ለንደንን ከባቢኣን ከምኡውን ብመሓዙት ኤርትራ ፈተውቲ ሰላም ዝተወደበ እዩ። ስለዚ
ንሕና ኣብዚ ጉዳይ ኢድ የብልናን ክብሉ መለሱሎም። ወዳቢ ምን ምዃኑ ዝሓርበቶም እቶም ኣባላት ጸጥታ ካብ መንጎ ሰልፈኛታት ከናድዩ ሃሰስ በሉ። ደልዮም ዝረኸብዎ ንጹር መልሲ እንተነይሩ ህዝቢ በቲ ኣብ ልዕሊ ሃገሩ ዝተፈጸመ ወራርን ማሕበረሰብ ዓለም ጽማም እዝኒ ብምሃቡን ተቖጢዑ ብዘይ ነጋሪት ዝተኣኻኸበ ምንባሩ እዩ። ከህድእዎ ኢሎም ዝፈተኑ እንተፈተኑ መመሊሱ ዝንህር እምበር ዝስሕል ነድሪ ኣይነበረን። ካብዚ ብምብጋስ ንኤምባሲ ሃገረ ኤርትራ ክከታተልዎ ተገደዱ። እቲ ናይ ተቃውሞ ሰልፊ ብመንግስቲ ዝተወደበ ከይከውን ንምርጋጽን ኣብ ምትህዳእ ናይቲ ጉዳይ እቲ ኤምባሲ ተረኡ ክጻወት ንምምሕፃንን ዳግማይ ክልተ ኣባላት ጸጥታ ናብቲ ኤምባሲ ኸዱ። ነዚ ጉዳይ ደው ከተብሉና እንደሊ ቅድሚ ሕጂ ኣብ ለንደን ክልተ ግዜ ጥራዩ ብዘይ ፍቓድ ክንዲ ዝኣክል ሰብ ዝተሳተፎ ሰላማዊ ሰልፊ ተኻይዱ። ቀዳመይቲ ንሃድን ወኻሩ ዝቃወም፣ ካልአይቲ መራሕ ኩርዲ ዝነበረ ዓብደላ ኦጆላን ኣብ ኬንያ ምስ ተታሕዘ። እዛ ናይ ኤርትራውያን ከዓ ሳልሰይቲ ኮይና ኣላ። ብዘይ ፍቓድ ብዝሕሰብኩም ተሳቲፉ ዘራጊቶ ብምግባር መደባይቱ ብሪጣንያ ኣሰናኺልኩም ስለ ዘለኹም ክትሓባበሩና እንደሊ። ቀዳማይ ካብ ከባቢ ባይቶ ክትርሕቑ፣ ካልኣይ ከዓ ዳግማይ ጽርግያ ከይዕጾ ቃል ክትኣትውልና። ነዚ ጉዳይ ንስኻትኩም ኢኹም ክትቆጻጸርዎን ከተስምዑን እትኽእሉ በልዎም ንኽልተ ኣባላት ኤምባሲ ኤርትራ። 90% ናይዚ ጉዳይ ዋናታቱ መንእሰያት እዮም። ኣብዚ ምሳና ድማ ወከልቲ መንእሰያት ስለ ዘየለዉ ንሕና ንብሎ የብልናን። ኤምባሲ ኣብዚ ጉዳይ ዝፈልጦ የብሉን። ንሕና ከም ወከልቲ ዜጋታትና ምኽሪ ክንህብ ንኽእል ንኸውን፣ ወሰንቲ ግን ኣይኮንናን። ኤምባሲ ዝኾነ ኢድ የብሉን። ምናልባት ንገለ ኣባላት ናይዚ ኤምባሲ ኣብኡ ትርእዩ ትኾኑ እንተኾነ ከም ወከልቲ ናይቲ ህዝቢ መጠን ኩነታቱ ክንዕዘብን ክንፈልጥን ከም ዜጋታት ድማ ናብቲ ከባቢ ክንከይድ መሰልና ስለ ዝኾነን ጥራዩ። ግን እንተደሊኹም ከተስምዑ ትኽእሉ ኢኹም። ንሕና ሓገዝኩም ኢና እንደሊ ዘለና። ንሕና ምናልባት ነቶም ክሰምዑና ዝኽእሉ መንእሰያት ክንዛረቦም ንኽእል ኢና። እዚ ግን ናይ ውልቆም ጉዳይ ኣይኮነን፣ ጉዳይ ሃገሮምን ጉዳይ ክብረቶምን እዩ። እሞ ካብ ቅድሚ ጉዳያት ወፃኢ ይርሓቑ፣ ናብቲ ወላው ንዓመት ኮፍ ክብልሉ ዝኽእሉ ዳውኒን ይኺዱ። እሞ ምስ ወከልቲ ናይቶም መንእሰያት ዘይትራኸቡ ተባሂሎም ሓደ ርክብ ተኻየደ። እቶም መንእሰያት ኣቐዲሞም ናብቲ ብዛዕባ ኤርትራ ዘየልዮ ዝተዛረበ ሓላፊ ጠረጴዛ እንግሊዝ ዝጸንዐ ተቃውሞኦም ኣቕረቡ። ገለ ካብኣቶም ንዑ ብምርካብ ኣብ ሓደ ጋዜጣዊ ዋዕላ ብዛዕባ ኩናት ኤርትራን ኢትዮጵያን ክትዛረብ ከለኻ እንታይ ኢልካ ነርካ? ንኤርትራውያን ወቒስካ ነርካ? ኖ ኣነ ንኤርትራውያን ኣይወቐስኩን። ኣነ ዝበልኩ እቲ ጉዳይ ብሰላም ክዓርፍ ኣለዎ፣ ኤርትራውያን ከዓ ዓቕሊ ክገብሩ ኣለዎም እየ ዝበልኩ። ኤርትራውያን ግን ብሕማቕ ተረዲእኹሞ። ኖ መልእኽትኻ ከምኡ ይነበረን። ቀዳማይ ነገር ኤርትራውያን ይቕተሉ፣ ይግፍዑ፣ ይስጎጉን መሬቶም ይውረርን እዩ ዘሎ። ንስኻ ግን ነዚ ክሒድካ ፀግዒ ኢትዮጵያ ሒዝካ። ስለዚ ቅድም ቀዳድም የቕረታ ሕተት ብምባል ተወከስዎ። የቕረታ ክብል ዘዋፅኦ ይነበረን። ምኽንያቱ ናይቲ ዝወረደ ዕንወት ሕቶ ካሕሳ ክስዕቦ እዩ። ገለ ጸብጻባት መንግስቲ እንግሊዝ ከም ዝገለጽዎ ብሰንኪቲ ን7 መዓልትን ለይትን ዝቐጸለ ኣድማ ክሳብ 11 ሚልዮን ፓውንድ ክሳር ኣጋጢሙ። ኣባላት ጸጥታ ነቲ ጉዳይ ከተሃዳድእዎ ፈተኑ። ኣብቲ ርክብ እቲ ሓላፊ ጠረጴዛ ኣፍሪቃ ብዛዕባ ኣብ ኢትዮጵያ ዝሳቐ ዝእሰር ዝቕተልን ዝስጎጉን ኤርትራዊ ገዲፉ ኤርትራውያን ቀበጥበጥ ኢሎም ብምባሉ ክእረም ኣለዎ ምስ ተባሃለ ንሱ ኣነ ከምኡ ማለተይ ኣይኮነን እትብል ሓንቲ ዓንቀጽ ከም ዝጽሕፍ ተገብረ። እዚ እቲ ንኡስ ጠለብ ኮይኑ ገና ዝምለስ ዓበይቲ ጠለባት ዝነበሮም እቶም ስልፈኛታት ካብቲ ቀንዲ ጎደና ንድሕሪት ኣቢሎም እምበር ኣይተኣልዩን። ሚስጥር ናይቲ ኣወዳድባ ሕንቅሊተይ ዝኾኖም ኣባላት ጸጥታ ብድሕሪት ወዳቢ ኣካል ክህሉ ኣለዎ ዝብል ጥርጣሪኦም መልሲ ምስ ተሰኣኖ ነቶም ዓይኒ ዘውደቕሎም ክኣስርዎምን ክሃርምዎምን ተገደዱ። ንሓደ ብነድሪ ዝጭድር ዝመርሕ ዝቃወም ዝነበረ ጸላም መነጸር ዝገበረ ሰለሙን ዝበሃል መንእሰይ ድማ ብፍሉይ ዓይኑ ደቕሉ። እዚ ካብ ቀንዲ ወደብትን ተላእኽትን ክኸውን ኣሎ ብምባል ኣሰርዎ። ናብ ቤት ማእሰርቲ ወሲዶም ምስ ዳጎንዎ ኸኣዮም ዓይነ ስውር ምዃኑ ዝፈለጡ ዝገብርዎ ስለ ዘይነበሮም ነፃ ለቐቕዎ። ሰለሙን ብቕጽበት ናብቲ ሰልፊ ተመልሰ።
ዳንኤል ዝበሃል ሓያል መንእሰይውን ምስ ፖሊስ እናተዳፍአ ብነድሪ ተቃውምኡ እናስምዐ ፖሊስ ደፊኦም ኣውድቆሞ እግሩ ተሰይሩ ናብ ሕክምና ተወስደ ማዕረቲ ተቃውሞ ሰልፍን ጭርሖታትን ከም ዕንዝራ ንህቢ ማይን መግብን ዘመላልሱ መንእሰያት ላዕልን ታሕትን ይብሉ ነይሮም ጠሚኡ ይኹን ጸሚኡ ካብቲ ቦታ ዝእለ ንኸይህሉ ኩሉ ድልው ነበረ ሻዕብያ ምስ በለ ዘይዕጸፍ ሰብ ኢሎም ዝገልጽዎ ብጾቱ መሓር ዝበሃል መንእሰይ ንጸየቕቲ ዝእድብ ካብ ከዳዓት አንጻር ሰላማዊ ሰልፊ ዝኾነ ይኹን መሰናኸል ከይርአ ዝኣልን ዝከታተልን ሓያል ሰብ ነበረ መሓሪ ወዳ ንህይወት ዓደን እዩ ህይወት ዓደን ኣብ ግዜ ብረታዊ ቃልሲ ህዝቢ ኤርትራ ኣብ ዓደን ዝነበረት ሓርበኛ ደያ ነቶም ብሰውራዊ ዕማም ናብ ዓደን ዝኸዱ ዝነበሩ ተጋደልቲ ተእንግድ ስለ ዝነበረት ከኣዩ ህይወት ዓደን ዝብል መጸውዕ ዝተዋህባ ከም በዓል መሓሪ ዝኣመሰሉ ተባዓት መንእሰያት እዮም ቀንዲ አንቀሳቕስቲ ናይቲ መደብ ነይሮም ብምባል 18 ዓመት ንድሕሪት ተመሊሱ ዝኽሩ ኣካፈለ ቲጃን ኻልድ እቲ ዝተፈላለየ ጭርሖታት እናጨርሕ ዝጭድር ዝነበረ ህዝቢ ሰውራዊ ደርፍታት ገይሩ ንጎደና ዳውኒን ኤርትራ ከም እትሽትት ገበራ 1 pound a day keeps ወያን away ዝብልን ካልእ ናብቲ ጋጣሚ ብኣዴታት ዝወፅእ ሓድሽ ናይ መኽተ ደርፊ ነቲ ሰላማዊ ሰልፊ ካብ ዝደርዑ ፍጻመታት ነበረ ሽዑ መዓልቲ ኣጋግዜ ምስ ኣኸለ ኣባላት ሓይልታት ጸጥታ ከተማ ለንደን ነቲ ሰላማዊ ሰልፊ ተቆጻጺርና ኢና ኣብ ዝበሉሉ ደረጃ ምስ ተበጽሐ መካይን በቲ ጎዳና ክሓልፋ ጀመራ እንተኾነ እቶም ጌና ድምፆም ከም ዘይተሰምዐ ዝኣምኑ ሰልፈኛታት ካልእ ስልቲ ኣብ ምንዳይ ተዋፈሩ እቲ ሰላማዊ ሰልፊ ሙሉእ ሸፈነ ማዕከናት ዜና ዓለም ንኽረክብ እቲ ዓብን ወሳንን ጎደና ዳውኒን ክዕጾ ብምውሳን ንምትግባሩ ተጓያዩ ሓያል ምስጢራዊ ጎስጓሳት ብምክያድ ኣብ ውዳበ ናይቲ ውጥን ቅርጡ ኣገባብ ሃንደሱ ናብ ኣባላት ሓይልታት ጸጥታ ከተማ ለንደን ዝቐርብ ካልእ ውጥናቱን ከም ቅድመ ኩነት ክቐርብ ሓንጸጹ ገለ ንምጥቃስ ዝኾነ ጭቡጥ መልሲ ኸይረኸብና ካብዚ ቦታ ኣይንእለን ኢና ወከልቶም ምስ ኣባላት ጉዳያት ወፃኢ ዓባይ ብሪጣንያ ዝራኸብሉ መንገዲ ክፍጠር ድምፂ ህዝቢ ኤርትራ ክስማዕ ኣብታ ምሸት ካብ ህፃናት ክሳብ ዓበይቲ ኣዴታት ንመንጸፍን መደቀስን ዝኸውን ኮበርታ መግቢ ማይ ኣብ ምቅርራብ ተጸምዱ ነቲ ብሽሓት ዝቝጸር ህዝቢ ብጽሞና ክትከታተሎ ከለኻ ሓደ ሕቶ ኣብ ኣእምሮኻ ክቕጀል ግድን እዩ ነዚ ሰብ መን ወዲብዎ መዓስ ብኸመይ መን እዩ ዝምርሖ ዘሎ መን ኢኸ ዘዋሃዶ ዘሎ ክትፈልጥ ደሊኻ ምስ እትሓትት እቲ መልሲ ኩሉ ወዳቢ ኩሉ ተወዳቢ ንሓንቲ ዕላማ ንመኸተ ሃገር ዝብል ኮይኑ ይጸንሐካ ኣብቲ እዋን ጎደና ዳውኒን ከም ሰውራዊት ሳሕል ቀዋሚት ድፍዓን ደጀን ሰልፈኛታት ኮይና ቀጸለት ብምባል ዝኽሩ ይገልጽ ያሬድ ተስፋይ ዓደይ እንኪ ጉሂ ሕርቕ ተወጥዒ ስለይ ኣብ ቃንሳይ ክጉዳእ ቁስለይ ወደየ ትብሊ ጓለይ ምን ኣሎ ንጸግዒ ሃገረይ ተወኑ ምድርኺ ወርቂ ኣልማዝ ኮይኑ ጐላጐልኬ እኽለ ኸዴኑ ሩባኺ ወሓይት ሓፊኑ ተጻይኪ እነኾደኒኑ ተጻይኪ እነኾደኒ ቀዳም ዕስራ ሰንበት 21 ግንቦት 2000 እቶም ሰላማውያን ሰልፈኛታት ኣብ ንሓድሕዶም ሞራል ተሰናኒቖም ምእንቲ ድሕነት ሃገር መብጽዖም ኣሓይሎም ቀዳምት ሰንበትን ሙሉ መዓልቲ ብመጉልሒ ድምፆም ኣበሪኾም ንወራር ወያነን ዘይፍትሓዊ ስቕቲ ዓለምን ዝኹንን ጭርሖታት ከስምዑ ወዓሉ ንወጻተኛታት ሓለፍቲ መንገዲ ወራቕቲ ማለት ፕሮጀር ብምዕዳል ሓቀኛ ምስሊ ኤርትራ ከንጸባርቑ ላዕልን ታሕትን በሉ ኣብ ልዕሊ ሻራዊ መርገጺ መንግስቲ ዓባይ ብሪጣንያ ዘለዎም ቅሬታውን ብዓውታ ገለጹ እቲ ናይ ቀዳመ ሰንበት ውዕሎ ብሓፈሻ ነቲ ብማዕከናት ዜና ዓለም ዝፍኖ ዝነበረ
ካብ ሓቂ ዝረሓቐን ዝተጋነነን ወረ ኣብኒኑ ብዛዕባ ህልው ኩነታትን ምዕባለታቱን ጽጹይ ሓበሬታ ዝሃበይ ነይሩ ዘክሪ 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 ከምናተይ كذكر دهاجر كذكر دهاجر ذكري شامرين أبول جوي يعلم تلكسي زنزح تنبعي تبغي نموتي كبرتي تصبري مستنكراويت سوني مصاو غودنا داونين እዚ ከምዚሉን ከሎ ሶኒ 22 ጎንቦት 2000 ካብ ሰዓት 8 ቅድሚ ቀትሪ ጀሚሩ ጎደና ዳውኒን ብዝተኣኻኸቡ ሰባት ክመልእ ጀመረ እቲ ስርሒት ብሓያል ወነን ድፍረትን ተወዲቡ ክስዕብ ዝኽእል ጎነፃዊ መልሰ ግብሪ ኣባላት ጸጥታ ንምዕጋት ንህፃናት ኣብ ቅድሚት ኮፍ ከም ዝብሉ ብምግባር መንእሰያት ኣዴታትን ኣቦታትን ኣብ ሓደ መስመር ኣብቲ ጎደና ተጋደሙ ጎደና ዳውኒን ሙሉ ብሙሉ ተዓጽወ መደበር ዜና ኤልቢሲ ጎደና ዳውኒን ብሰንኪ ሰላማዊ ሰልፊ ኤርትራውያን ሙሉ ብሙሉ ተዓጽዩ ከም ዝነበረ ብምሕባር እተን ናብቲ ጎደና ገጸን ዝውሕዛ ዝነበራ መካይን ኣንፈተን ክቕይራ ሓበሬታ ኣመሓላለፈት እታ ሬድዮ ምኽንያት ምዕጻው ናይቲ ጎደና ደጋጊማ ትገልጾ ብምንባራ ንኤርትራውያን ሓያል ናይ ጎስጓስ መሳርሒት ኮነቶም በቲ ሓደ ሸነኽ ቁጽሪ ናብቲ ሰላማዊ ሰልፊ ዝውሕዝ ኤርትራዊ ኣመና ዛይዱ በቲ ኻሊ ኣቓልቦ ማሕበረሰብ ዓለም በሪኹ እቲ ማእከል ስሕበት ማዕከናት ዜና ዓለም ዝተቐየረ ሰላማዊ ሰልፊ ኤርትራውያን ኣብ ታሪክ ከተማ ለንደን ሓደ ሰነድ ኣስፈረ ከም CNN ሮይተርስ BBC MBC LBC ቻነል 4 ጋዜጣ ዘ ጋርዲያን ዝኣመሰላ ማዕከናት ዜና ዓለም ነቲ ፍጻመ ክስንዳ ካሜራታትን ኣዋዲደን ምስ ኤርትራውያን ሰልፈኛታት ፊት ንፊት ተጋጠማ ነዚ ዕድል እዚ ክጽበዩ ጸንሑ እቶም ኤርትራውያን ነድሪ ቁጣዖም ብዘነጽር ኣገባብ ሰራውር ደሞም ተገቲሩ ስምዒት ሃገራዊ ወኖም ገንፊሉ ብዓውታ ኣንጻር ስቕታ ማሕበረሰብ ዓለም ብፍላይ ኣንጻር መንግስቲ ዓባይ ብሪጣንያ ድምፆም ኣቃልሑ በዚ ነዳርን ንሓየለ ዝኸደን ክስተት ዝተሰናበዱ ኣባላት ሓይልታት ጸጥታ ዓባይ ብሪጣንያ ቁጽሮም ብዕጽፍታት ዛይዱ ብብዝሒ ኣብ ኣፍራስ ተወጥሑ ኣባላት ፖሊስ ከምኡውን ፍሉይ ኣሃዱ ጸጥታ ስኮትላንድ ያርድ ናብ ጎደና ዳውኒን ኣበሉ ብሰማዩን ሄሊኮፕተር ጸጥታ ክትዝንቢ ጀመረት እዚ ኩሉ ምትእኻብ ሓይልታት ጸጥታ ዓባይ ብሪጣንያ ነቲ ኣፍ ደገ ቤት ጽሕፈት ቀዳማይ ሚኒስተርን ወፃኢ ጉዳያትን ዝወስድ ዓብ ጎደና ዳውኒን ንምኽፋት ነይሩ እንተኾነ እቶም ኤርትራውያን ቅጭጭ ከይበሎም ዝመጸ ይምጻእ ጭርሖና ንቕጽል ብምባል ኣብቲ ጎደና ተፋጥጥ ሰፈነ ኣብ ከም ዝኣመሰለ ህሞት ኣብ መንጎ ፖሊስን ፍሉይ ኣሃዱ ስኮትላንድ ያርድን ኣብ ምጥቃም ሓይሊ ዘይምርዳእ ተፈጥረ ኣብ ልዕልቶም ትሕቲ ዕድመ ሰልፈኛታት ናይ ጎነፅ ስጉምቲ ክወስዱ ኣይከኣሉን ካሜራታትን ኣዋዲደን ስእላ ዝነበራ ዓበይቲ ማዕከናት ዜና ዓለሙን ነቶም ሓይልታት ጸጥታ ጎነፅ ዝተሓወሶ መጥቃዕቲ ከይፍኑ ዓብ ተጽዕኖ ገበራሎም ብኸምዚ ጎደና ዳውኒን ንሰለስተ ሰዓታት ኣብ ትሕቲ ሙሉእ ምቁጽጻር ኤርትራውያን መንእሰያት ኣተወ ኩሉ ተሃዲድ ከም ዘይሰርሕ ብኣጉ ዝተኣመኑ ሓይልታት ጸጥታ ዓባይ ብሪጣንያ ምስ ወከልቲ ንምርዳእ ካሊእ መንገዲ ክኽተሉ ተገደዱ ኣብ መወዳእታ ብሽዱሽተ ሰባት ዝቖመ ወኪል ህዝቢ ተመሪጹ ኸዓ ምስ ኣባላት ጉዳያት ወጻኢ ብምርኻብ ጠለባቱ ኣቕረበ መንግስቲ ዓባይ ብሪጣንያ ወራር ወያነ ደው ክብል ክጽውዕ ነቲ ጉዳይ ናብ ባይቶ ጸጥታ ከቕርቦ ዓባይ ብሪጣንያ ናብ ኤርትራ ሰብኣዊ ሓገዝ ክትልእኽ ሓደ ካብቲ ብፍሉይ ዝዝከር ፍጻመታት ናይታ መዓልቲ ብሰለስተ መንእሰያት ደቂ ኣንስትዮ ዝተገብረ ነበረ እዘን ደቂ 13 ዓመት ሳሊና ማህሌትን ልዋምን ዝበሃላ ዜጋታት ነቲ ኣብቲ እዋን ወዲ ወሊዱ ዝነበረ ቀዳማይ ሚኒስተር ብሪጣንያ ቶኒ ብሌር ብስምቶም ሰላማውያን ሰልፈኛታት መግለጺ ሰናይ ምንዮተን ካርተሊና ክህብኦ ወሰና ንሳተን በቲ ዝካየድ ዝነበረ ተቃውሞ ወዲ ተቐዳማይ ሚኒስተር ተረቢሹ ተባሂሉ ዝግበር ዝነበረ ጸጥታዊ ሸበድበድ ኣድላይ ዘይምዃኑ ብምጥቃስ ንሕና ኤርትራውያን ሰላማውያን እምበር ተጓዳእቲ ይኮናን ብምባል ቶኒ ብሌር ከም ኣቦ መጠን
ነቶም ብስርዓት ወያንን ዝግፍዑን ኣደዳሞት ዝኾኑ ዝነበሩን መሰታወዱ ኤርትራውያን ህፃናት መሰሎም ክሕሎ ርግኣት ሰፈና ሃገር ንኽህልዎም ከም ኣቦን መርሓ ሃገር መጠን ሓላፍነቱ ከልዕል ኣትሪረን ተማሕፀና እዘን ዜጋታት እዚኣተን ኣብዚ ግዜ እዚ ደቂ 31 ዓመት ኮይነን ኣብ ሃገራዊ ዋኒን ተጸሚደን ኣለዋ ብሓፈሻ እቲ ሰላማዊ ሰልፊ ናብ ማሕበረሰብ ዓለም ሓደ ንጹር መልእኽቲ እዩ ኣመሓላሊፉ መንግስቲ ኤርትራ ሓይልታት ምክልኻሉ ኣብ ደገን ውሽጥን ዝቕመጥ ኤርትራዊ ኣብ ጉዳይ ሃገሩ ጥሙር ስሙርን ሓደ ኣካል ምዃኑ ኣብ መወዳእታ ብዝተበጽሐ ምርድዳእ እቶም ንኣፍ ደገ ቤት ጽሕፈት ቀዳማይ ሚኒስተርን ጉዳያት ወፃእን ዓጊቶም ዝነበሩ ኤርትራውያን ናብቲ ሰላማዊ ሰልፊ ክካየደሉ ፍቑድ ዝኾነ ቦታ ምስ ገዓዙ በሽሓት ዝቝጸር ኤርትራዊ ገዝኡ ኸይከደ ንሰለስተ መዓልቲ ኣብኡ ወዓለን ሓደረን ኣብተን ዝቐጸላ ናይ መወዳእታ መዓልትታት ከዓ ተረኛታት ብምውጻእ በብእብረ ገዛ በፂሖም እናተመልሱ ኣብቲ ቦታ ቐነዩ እቲ ውዳበ ክሳብ መወዳእታ ብዝሓየለ መልክዑ ምቕጻሉ ከዓ ንኣባላት ጸጥታ ከተማ ለንደን ኣሻቒሉ ቐነየ ክብርቲ ሓመድ ኣቦታት مقبغي طعوم شو هالزغفتلي ريت يطبو عيني اسملالي يبلعبو تسقي 24 ግንቦት 2000 እታ ሸርሸይቲ መዓልቲ 24 ግንቦት መዓልቲ ናጽነት ኤርትራ ብምንባራ ኣብ ኩሎም ሰልፈኛታት ፍሉይ ስምዒት ፈጥረት ጎን እቲ ሰላማዊ ሰልፊ ወግዓዊ ጽምብል ናጽነት ኣብ ለንደን ንቐዳም 27 ግንቦት 2000 ኣብ ራክስ ዝተባሃለ ቦታ ኣብ መብራቕ ለንደን ክካየድ መደብ ወፂኡ ልዑል ምድላዋት ይካየድ ነይሩ ልዕሊ 40 ዝኾኑ ገዳይምን ሓድስትን ስነ ጥበበኛታት ድምፃውያን ገጠምቲ ሙዚቀኛታትን ተላሃይትን ንወርሕን ፈርዓን ዝቐጸለ መዓልታዊ ልምምድ ብምግባር ንመኸተን ጽንዓትን ዘንጸባርቕ ትሕዝቶ ንምቕራብ ኣብ ምድላው ነበሩ እቶም ስነ ጥበበኛታቱን ኣብቲ ሰላማዊ ሰልፊ ዝካየድሉ ዝነበረ ቦታ እናመፁ ንወንን ቀልብን ኤርትራዊ ኣሓደስዎ ኣብ መወዳእታ 24 ግንቦት 2000 ንመንግስቲ ዓባይ ብሪጣንያ ዳግማይ ከባህርር ዝኽእል ናይ መወዳእታን ዝሓየለን ምዕጻው ጎደና ዳውኒን ብምስጢር ውዳበታት ክግበር ወዓለ ከምቲ እተወጠረ ሓሙስ 25 ግንቦት 2000 ናይ ንጎ ጎደና ዳውኒን ንኻልኣይ ግዜ ብሰልፈኛታት ተረቕረቐት ኣባላት ጸጥታ ዝኾነ ጎነጽ ንኸይጥቀሙ ድማ ቆልዑ ኣብ ቅድሚት ከም ዝጋደሙ ተገብረ ሬድዮ ኤልቢሲ ጎደና ዳውኒን ዳግማይ ከም እተዓጽወ ኣቃልሐት እታ መደበር ኤርትራውያን መንእሰያት ሰልፈኛታት ተቃውሞም ይገልጹ ብምህላዎም መንገዲ ቀይሩ ዝብል ሓበሬታ ምስ ፈነወት ብብዝሒ ኤርትራዊ ዋኒኑ ራሕሪሑ ነቲ ማዕበል ተጸንበሮ ቁጽሪ ሰልፈኛታት ድማ ናብ ኣስታት 7,000 ክበለ ሓይልታት ጸጥታ ዳግማይ ሓይሊ ክጥቀምሉ ኣብ ዘይክእልሉ ደረጃ ከም ዝበጽሑ ምስ ፈለጡ ናብ ምርዳእ ኣተው መንግስቲ ብሪጣንያ ካብቲ ዝተሓተቶ ንዝበዝሐ ኣተግበረ ኣብ መወዳእታ እቲ ኣብ ጎደና ዳውኒን 7 መዓልትን ለይትን ዝተኻየደ ሰላማዊ ሰልፊ ብኹሉ ሸነኻቱ ዕውት ኮይኑ ሰልፈኛታት ብምሉእ ዕግበት ብሓበን ኣፍ ልቦም ነፊሖም ናብ ገገዝኦም ኣበሉ መብዛሕትኦም ብሰንኪ ምጭዳር ጎረሮኦም ላሕቲቱ ክዛረቡ ኣብ ዘይክእልሉ ደረጃ እዮም በፂሖም ድሕሪ ናይ 7 መዓልትን ለይትን ዕረፍቲ ዘይህብ ተቃውሞ ሓንቲ መዓልቲ ጥራይ ኣዕሪፎም ቀዳም 27 ግንቦት 2000 ኣብ ኣዳራሽ ረክስ ብምትኻብ ሓጎሶምን መኸቶኦምን ጸንበሉ ኣብቲ ጋጣሚ ኣምባሳደር ኤርትራ ኣብ ዓባይ ብሪጣንያ ኣቶ ግርማይ ገብረ ማርያም ንመላእ ነባር ዓባይ ብሪጣንያ ብስም መንግስቲ ኤርትራ ምስጋንኡ ድሕሪ ምግላጽ እዚ ዘረኣኹሞ መኸተ ግበሩ ተወደቡ ስርሑ ኸይተባሃልኩም ብተበግሶኹም ዝገበርኩሞ ሓያል ናይ መኸተ ስራሕ ስለ ዝኾነ መርኣያን ነጸብራቕን ሓድነት ህዝቢ ኤርትራ ኣመስኪርኩም ኢኹም እሞ እንኳ ሓጐሰኩም በልዖም ኣብቲ ውዕውዕ ኣጋጣሚ ሃገራዊ መዝሙር ኤርትራ ብዓውታን ብሓባርን ተዘሚራስ ትደገመልና ብዝብል ሓያል ጠለብ ተሳተፍቲ
ንኻልኣይ ግዜ ብተመሳሳሊ ስምዒትን ሓይልን ተዘመረት። ስርሒት 7 መዓልትን ለይትን ኣብ ለንደን ኣብ ዝኾነ እዋን ክትዝከር ዝገብራ ዕቤታን ኣገዳስነታን እዩ። ኣዘንተውቲ ቲጃኒ ኻልድ፣ ማሕሙድ ረመዳን፣ ሲራክ ባህልብን ያሬድ ተስፋይን خسمة لبي زنعو نسخو زيبولا خميلة خخولا بزي حدا انتاي كبرتا رايز بلاو تدمسة زلبلاو تزاربو زحل وزعلالو تغرخ حقر أبونا يزالو سمكنا توعكو محلا يزقبالو كذكر جهاجر ذكري كم ناتي كذكر جهاجر ዝኸበርኩም ተኸታተልቲ ቡያ ሚድያ ታሪኽ ተጋድሎ ህዝቢ ኤርትራ ካብ ባሕሪ ብጨልፋ ኣብ ዘርእስቱ ቋሚ መደብና ንዲፕሎማሳዊ ተጋድሎ ህዝቢ ኤርትራ ኣብ ለንደን ዘዘንቱ ትረኻይኹም ክትሰምዑ ጸኒሕኹም። ኣብ ቀጻሊ ብኻልእ ተመሳሳሊ ትሕዝቶ ክሳብ ንራኸብ ሰሰናዩ ንኹልና።